ደስ ኢልኒ ኣብ ማእኸልኩም ብምህላወይ፣ ብጣዕሚ ደስ ኢልኒ። ስለቲ ብዙሓት ዝፈልጦ ገጽ ርኢ ኣለኹ። ቲቲ ሓፍትና ክቆጽረኩም ቁሩብ ከሸግረኒ። ሳሚ ሓወይ ምስ ፌቡ፣ ጎይታ ይባርኽኩም። ሴም ይበሃል፣ በዓል ሓዳር እየ። ከምዚኣ ክብል ክንደይ ግዜ ወሲድለይ ትፈልጡ ዲኹም? በዓል ሓዳር እየ። ኣቦ ክልተ ቆለውዕ እየ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እግዚኣብሔር ሰናይ እዩ። ብጣዕሚ ደስ ኢልኒ ስለ ዝነበረና ትማሊ እኳ ገሊጽዎ እዩ። እግዚኣብሔር ኩሉ ግዜ ኣብ ስራሕ እዩ። ኣምላኽ ኩሉ ግዜ ኣብ ስራሕ እዩ። ህላውነት መንፈስ ከዓ ኣብዚ ኣሎ። ክብሪ እግዚኣብሔር ኣብዚ ቦታ ኣሎ። ካብቲ ጸሎት ጀሚርካ ኣብቲ ኣምልኾ ጎይታ ይባርኽካ። ሳሚ፣ መዘምራን ኩልኹም ጎይታ ይባርኽኩም። ኣብቲ መቕደስ ኣምላኽ ኣቲኻ ብመንፈስን ብሓቅን ክተገልግል ደስ ዘብል እዩ። የሱስ ጎይታ እዩ። ብሓንሳእ ኮይንና እስከ ቃል እግዚኣብሔር ክነንብብና እሞ ካብኡ ተሲእና ክንጸልና። ቆሎሴ፣ ንኽብሪ ኣምላኽ ተተሲእና ጽቡቕ ነይሩ። ቆሎሴ 2:14 ከንብበ እየ። ነቲ ብሕጋጋት ዝቃወመናን ዝበኣሰናን ዝነበረ ብኢድ ዝተጻሕፈ ጽሕፈት ዕዳ ደምሲሱ፣ ንዕኡ ኣብ መስቀል ሸንኪሩ ኣብ ማእኸልና፣ ካብ ማእኸል ኣርሓቖ። ነቶም ሕልቅነታትን ስልጣናትን ኣጽዋሮም ገፊፉ፣ ብኡ እናፈከረሎም ብግልጺ ኣስተሕፈሮም። ኣምላኽናን ጎይታናን ንጸሊ ኣለና በዚ ሰዓት እዚ ጎይታ። ስልጣን ናትካ ስለ ዝኾነ ነመስግነካ ኣለና። ስለ ዘለና ግዜ ክብሪ ንህበካ። ብሩኽ መንፈስ ቅዱስ ነዚ ጉባኤ እዚ ተቋጻጸሮ። ብሓይሊ ብምልኣት ተቋጻጸሮ። እንሆ ኩሉ ኣእምሮ ጎይታይ ብኣኻ ዝተቋጻጸረ ይኹን። ቃልካ ግና ኣይገደብ ጎይታ። ቃልካ ሓቂ እዩ፣ በቲ ሓቂ ድማ ቀድሶም ጽሑፍ እዩ እሞ ጎይታ። ጠፍአ ምምላስ ይኹን ጎይታ። ሽም የሱስ ንእውጅ ኣለና። ሃሌሉያ። ክብሪ ንእግዚኣብሔር ይኹን። ተቐመጡ። ሃሌሉያ። ኣምላኽ ይባርኽኩም። ሃሌሉያ። እግዚኣብሔር ይመስገን። ቃል እግዚኣብሔር ከምዚ ይብለና፣ ንእግዚኣብሔርን ንሓይሉን ድለይዎ ይብለና። ኣዘውቲርኩም ድማ ገጹ ድለይዎ። እግዚኣብሔር ተደልዩ ዝርከብ ኣምላኽ እዩ። ካብ ዘበናት፣ እስያስ እንታይ ኢልዎ? ካብ ዘበናት ንዘበናት ኢሉ፣ እቶም ንኣምላኽ ዝደልዩስ ኢሉ፣ ከም እግዚኣብሔር ገይሩ ዝገብረሎምስ የለን። ስለዚ ንኣምላኽ ተደሊኻ ይርከበልካ እዩ። ዋይፋ ናይ ኣምላኽሲ ቀረባ እዩ ማለትሲ ብዙሕ ኣይኮነን። ስሙ ይባረኽ። ኣምላኽ ደሊኻስ ዝርከብ ኣምላኽ እዩ። ኣምላኽ ተተረኺብልካ ድማ ኩሉ ኮይኑልካ ማለት እዩ። ሽሙ ይባረኽ። ስለዚ መንፈስና ንፍታሓዮ። ኣምላኽ መልእኽቲ ኣለኒ ነዚ ማሕበር እዚ። ልብና ንኽፈቶ። ከከም ኣሳታትያኻ፣ ከምዚ ከከም መቕድሒኻ ማለት እዩ። ንእሽተ እዛ ናይ መክያቶ ሒዝካ እንተመጺኻ እሳኻ ትመልኣልካ። ብኬሪ እንተሒዝካ እታ ብኬሪ ትመልኣልካ። ሳንኬሎ እንተሒዝካ እንተመጺኻ እታ ሳንኬሎ ትመልእ። ስለዚ ከከም መቕዳሕካ እዩ። ስሙ ይባረኽ። የሱስ ክርስቶስ ጎይታ እዩ። እግዚኣብሔር ይመስገን። ስለዚ ምስቲ ደበና ምምልላስ ክኾነልና እዩ። መጀመርታ መልእኽተይ ምስ ናይ ፋሲጋ፣ ምስዚ ናይ ፋሲጋ ዝምልከት ሓደ መልእኽቲ ኣለኒ። ካብኡ ኸዓ ናብቲ ሓሳብ ክኣቱ እየ። የሱስ ስሙ ይባረኽ። ኣብ ኦሪት ዘጸኣት ምዕራፍ 12 ዘሎ ቃል ክነንብብና። ኦሪት ዘጸኣት ምዕራፍ 12 ካብ 11፣ 12 ከንብብ እየ። ፊትኩም ኣለኹም። ከምዚ ጌርኩም ድማ ክትበልዑ ኢኹም፣ ሓቓቑኹም ተዓጢቕኩም፣ ኣሳእንኩም ኣብ ኣእጋርኩም፣ ኣባትርኩም ከኣ ኣብ ኣእዳውኩም ሒዝኩም ቀልጢፍኩም ብልዕዎ። ንሱ ፋስጋ እግዚኣብሔር እዩ። በዛ ለይቲ እዚኣ ብምድሪ ግብጺ ክሓልፍ እየ። ካብ ኩሉ ሰብ፣ ካብ ሰብ ክሳዕ እንስሳ ንኹሉ በኹሪ ሃገር ግብጺ ክወቅዕ እየ። ኣብ ኩሎም ኣማልኽቲ ግብጺ ከኣ ፍርድታት ክገብር እየ። ኣነ እግዚኣብሔር ኣነ ኢሉ። እግዚኣብሔር ይመስገን። ኣብዚ ክፍሊ ጽሑፍ እዚ ዘንበብናዮ እግዚኣብሔር ኣምላኽ ብዛዕባ ህዝቢ እስራኤል ኣብቲ ዝሳገሩሉ ዝነበሩ ግዜ፣ ማለት ፋሲጋ፣ ቃል ብቓሉ ፋሲጋ ምስጋር ማለት እዩ፣ ፓስ ኦቨር። እቲ ብግብፃውያን ልዕሊ 430 ዓመት ኣብ ባርነት፣ ኣብ ጉስቁልና ዝነበሩ ህዝቢ ፋሲጋ ክተብዕሉ ኢኹም። ስለዚ ዓቢ ምስጋር ንሓደ ዓቢ ነገር እዮም ከሳግሮም ደልዩ ነይሩ። እግዚኣብሔር ይመስገን። ስለዚ ቀሊል ምስጋር ኣይነበረን። ንኣርባዕተ ወለዶ ዝነበረ ምስጋር እግዚኣብሔር ፋሲጋ ክገብር እዩ እሞ፣ እቲ ፋሲጋኹም ግን ከምዚ ጌርኩም ተዳለዉ ኢሉ መምርሒ ሂብዎም። ስም እግዚኣብሔር ብሩኽ ይኹን። ስለዚ ፋሲጋ ከመይ ጌርኩም ከም ተብዕሉ፣ እቲ ፋሲጋሲ ኣበዓዕላ፣ መጽእ ዘሎ ሰንበት ፋሲጋ እንዲ ሓቀይ መምርሒ ይህቦም። ኣምላኽ ኩሉ ግዜ ኣምላኽ ፕሪንስፕል እዩ። እግዚኣብሔር ብመንገዲ እዩ ዝሰርሕ። ኣምላኽ ከምዚ ሎተሪ ወይ ከዓ ከምዚ ኩን ኢልካያ ኣይኮነን። ፕሪንስፕል እዩ ዝበካ ኣምላኽ። መንገድታቱ እዩ ዘርእየካ። በዚኣ እያ እታ መንገዲ ኢሉ፣ መንገዲ በረኸት፣ መንገዲ ምድሓን ነናቱ ፕሪንስፕል እዩ ዝበካ። ስለዚ እቲ ፋሲጋስ ከመይ ገይሮም ክትበልዑ ሰለስተ ነጥብታት ሂብዎም። መጀመርታ እንታይ ኢልዎም? ሓቓቕኹም ተዓጠቑ ኢሉ። ሓቓቕኹም እንታይ ግበሩ? ተዓጠቑ ኢሉ። እግዚኣብሔር ይመስገን። ስለዚ እግዚኣብሔር ከሳግረካ እንተደልዩ፣ ንዓቢ ነገር ከርእየካ ወይ ከዓ ክትበጽሖ እንተደሊኻሲ የዳልወካ እዩ። ምኽንያቱ ኣምላኽ ክመጸካ ከሎ ተዳሊኻ ክትጸንዖ ሰናይ እዩ። እንተዘይኮይኑስ ምትሕልላፍ እዩ ክኸውን። ኣሜን። ምትሕልላፍ እዩ ዝኸውን ማለት እዩ። ኣፋ ምሳይ ልባ ምስ ደበሳይ ዓይነት ይኸውን። ሓቀይ ዶ? ስለዚ ነዚ ናይ ፋስጋ እንታይ ኢልዎም? መጀመርታ ሓቋቑኹም ተዓጠቑ ኢሉ ማለት። እዚ ድማ፣ እዚ ሓቋቑኹም ተዓጠቑ ብምንታይ ከም ዝዕጠቑ ድማ ኣብ ኤፌሶን ምዕራፍ 6 ሓደ ካብቲ ኣጽዋር ኣምላኽ ሓቋቑኹም፣ ደጊምሲ ሓቋቑኹም እንታይ ኢልዎም? ብሓቂ ተዓጢቕኩም፣ ድርዒ ጽድቂ ተኸዲንኩም ድማ ተኸደኑ ኢሉ። ስለዚ ህይወት ብሓቂ ክትዕጠቕ ኣለዋ። ናብራ ብሓቂ ክዕጠቕ ኣለዎ። ህይወት ዝተፈለየ ክኸውን ኣለዎ። መጽሓፍ ቅዱስ ክዛረብ ከሎሲ፣ ምሳሌ ክዛረብ ከሎ፣ ንሓቂሲ ዓድጋ ኢሉ፣ ኣይትሽጣ ኢሉ። ሓቂ ትዕደግ እያ፣ ሓቂ ኸኣ ትሽየጥ እያ። ኣምላኽ ክጥቀመልካ እንተኾይኑስ ኣብ ሓቂ ክትኸውን ኣለካ፣ ኣብ ቃሉ ክትህሉ ኣለካ። ናብራኻ ሓቂ ክኸውን ኣለዎ። ኣብ ብርሃን ምምልላስ ክህሉ ኣለዎ። ብክልተ እግርኻ ምሕንካስ ክቐውም ኣለዎ። ሓቂ ኣምላኽና ናይ ብሓቂ፣ ናይ ኣምላኽ ሓቂ እዩ። ኢየሱስ ክርስቶስ ጎይታ እዩ። ስለዚ ብሓቂ ንተዓጠቕ ኣሕዋትየ። ንሕድሕድኩምስ እንታይ ኢሉስ? ኣይትተሓሳሰው ኢሉ። ብሓቂ ንተዓጠቕ። ሓቂ እንታይ እዩ? ዕጥቂ እዩ። ማለት እቲ ሮማዊ ወተሃደርሲ ሓቂ፣ እቲ ዕጥቂ ድማ ንኹሉ ካልእ ኣጽዋር ዘሰክም እዩ። ሓቂ እንተመሊቓትካስ ካልእ ኣጽዋር የብልካን። ኣጽዋርካ ካልእሲ ዝስከም ኣጽዋር የብልካን ማለት እዩ። ስሙ ይባረኽ። ካልእ ድማ እንታይ ኢሉ? ኣእጋርኩም ድማ፣ ኣሳእንኩም ድማ ኣብ ኣእጋርኩም ኢሉ። እዚ ኸኣ እንደገና ኣብ ኤፌሶን 6 ዘሎ፣ ኤፌሶን ብዛዕባ ኣጽዋር ኣምላኽ ክዛረብ ከሎ፣ ኤፌሶን 6:15 ዘሎ ቃል፣ እቲ ናይ ሰላም ወንጌል ኣብ ኣእጋርኩም ከም ኣሳእን ኣእቲኹም ደው በሉ ኢሉ። ስሙ ይባረኽ። ወንጌል ከም ሰላም፣ እቲ ናይ ሰላም ወንጌል፣ እወ፣ እቲ ናይ ጽድቂ ወንጌል፣ እቲ ናይ ብርሃን ዝህብ ወንጌል፣ ደው ዘብል ወንጌልሲ ተኸደኖ። ኣብ ኣሳእንካ ተኸዲንካስ ተኸደኖ። ኣብ ትኸዶ ትኸዶ ምስክር ኣምላኽ ኩን። ኣብ ናብራኻ ወንጌል ይኹን፣ ህይወትካ ክርስቶስ ይኹን። ኣሳእንካ ትኺድ፣ ኣብ ትኸዶ ዘበለስ ወንጌል ሒዝካ ኺድ ማለት እዩ። ልክዕ ኣሳእን፣ መቸም ኩላና ኣሳእን ጌርና ኣለና ሎሚ። ብዘይ ሳእኒ ነዊሕ መንገዲ ከም ዘይክየድ፣ ሳእኒ ከይተኸደንካስ ነዊሕ ጉዕዞ፣ ቤተክርስትያን ነዊሕ ጉዕዞ ከም ዘይትኸይድ፣ ብዘይ ወንጌል ድማ ነዊሕ ኣይትኸይድን ኢኻ። ስሙ ይባረኽ። ፋሲጋ ከመይ ጌርና ከም ነብዕሎ እየ ንርኢ ዘለና። እግዚኣብሔር ይመስገን። እቲ ሳልሳይ ኸዓ እንታይ ኢሉ? ኣባትርኩም ኣብ ኣእዳውኩም ኢሉ። ኣባትርኩም ኣብ ምንታይ ኢሉ? ኣብ ኣእዳውኩም። በትሪ ድማ ስልጣን እግዚኣብሔር እዩ፣ ስልጣን እግዚኣብሔር እዩ ዘመልክት ማለት እዩ። ኣማኒ ብስልጣን ክመላለስ። ስለዚ ስልጣን ኣምላኽ ግን ኣብ ህይወትና ክለማመድ ተኾይኑ፣ ስልጣን እግዚኣብሔር ኣብ ህይወትና ክሰርሕ ተኾይኑ፣ እተን ክልተ መጀመርታ ክንገብረን ኣለና። ኣብ ሓቂ ክንህሉ ኣለና፣ ኣብ ወንጌል ሒዝና ድማ ክንመላለስ ኣለና። ሽዑ መለኮታዊ ዝኾነ ስልጣን እግዚኣብሔር ኣብ ህይወትና ኤክሰርሳይዝ እንዳገበርና ንኸይድ ማለት እዩ። ሃሌሉያ! ኢየሱስ ክርስቶስ ጎይታ እዩ። ብስልጣን፣ ስልጣን ናይ እግዚኣብሔር እዩ። ንሕና ድማ እቶም ብኡ ዝኣመኑ ይብለና፣ እቶም ዝተቐበልዎ ብኡ ዝኣመኑስ ውሉድ ኣምላኽ ክኾኑስ ስልጣን ሃቦም ይብለስ። ብስልጣን ክንመላለስ፣ ጻድቕ ከም ሽደን ኣንበሳ ይተብዕ ማለት እዩ። ስለዚ ብስልጣን ተመላለስ። ከምዚ እንዲዮም ገይሮምኒ፣ ስልጣን ተጠቀም። ኢየሱስ ክርስቶስ ጎይታ እዩ። ካብ ጽዮን ኢሉ በትሪ ስልጣን ክልእኸልካ እየ፣ ኣብ ማእኸል ጸላእትኻ ድማ ግዛእ ይብለና። ኣብ ማእኸል ጸላእትኻ ብስልጣን ኣምላኽ ግዛእ። ሎሚ ማሕበር ኣምላኽ ብስልጣን ክትመላለሱ ይደልየኩም ኣሎ ኣምላኽ። ስልጣን ኣምላኽ ክተንቀሳቐስ። ኣብ ህይወትኩም ስልጣን ኣምላኽ ምምልላስ ይኹን። ኣብ ናብራኹም ስልጣን ኣምላኽ ምምልላስ ይኹን። ኣብ ኩሉ ኣገልግሎትኩም ስልጣን እግዚኣብሔር ይንቀሳቐስ። ሃሌሉያ! ስሙ ይባረኽ። እግዚኣብሔር ይመስገን። ስለዚ ኣእዳውና ዘርጊሕና ብስልጣን ኣምላኽ ክንመላለስ የድልየና። ስሙ ይባረኽ። የሱስ ጎይታ እያ። እዚኣ ናይ ኢስተር ብሬክ መሰጅ እያ እዚኣ። ተባረኹ። ኣብ ቀዳማይ ጴጥሮስ ምዕራፍ 1 ካብ 18 ዘሎ ቃል ክንንብብና። ቀዳማይ ጴጥሮስ መጽሓፍ 1:18። ካብቲ ካብ ኣቦታትኩም እተቐበልኩሞ ኸንቱ ንብረት፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል፣ ብኽቡር ደም፣ እስከ ኩላና ክቡር ደም ንበል እስከ። ድገሙን እስከ። እንደገና ብኽቡር ደም እስከ ንበል። ብኽቡር ደም እምበር ብጠፋኢ ነገር ብብሩር ብወርቂ ከም ዘይደሓንኩም ትፈልጡኹም። ኣብዚ ሃዋርያ ጳውሎስ እንደገና ነቲ ንምድሓንና ዝፈሰሰ፣ ንምድሓንና ሳክሪፋይስ ዝኾነ ክቡር ደም የሱስ ይዛረብ ኣሎ። እዚ ደም እዚ እንታይ ኢልዎ? ክቡር እዩ፣ ክቡር እዩ፣ ክቡር እዩ። ካብ ኣቦታትና ሲ ንብረትን ክብረትን ሃብትን ይውረስ እዩ። እዚ ኩሉ ግን እንታይ ኢልዎ? ኾንቲ ኢልዎ። ማለት ኩሉ ንብረትን ሃብትን ሲ ንመቓብርካ ሒዝካዮስ ኣይኽየድን እዩ። ኣሜን። ንመቓብርካስ ኣይውሰድን እዩ። ግን ነዚ ምድሓንካ፣ ንሓጢኣትካ፣ ንኣበሳኻ፣ ንብስቁልናኻ ዝሓትት ሲ ክቡር ደም የሱስ ክርስቶስ እዩ። ክቡር ደም እዩ። ንምድሓንካስ ዝፈሰሰስ ኖርማል ደም ኣይኮነን። ክቡር ደም የሱስ እዩ ፈሲስልካ። ሃሌሉያ። ሓዲግ ሰማይ፣ ሓዲግ ምድሪ ዝተሰቃየልካ፣ ዝተዋረደልካ፣ ዝሓሰረልካ ክርስቶስ ወዲ ኣምላኽ ንሱ በይኑ እዩ። ክቡር ደም ኢልዎ። ሃሌሉያ። ስለዚ ህዝቢ ኣምላኽ ዋጋኻ፣ ዋጋና ንፍለጥ። ትፈልጡ ድኹም? ናይ ኩሉ ናይ ኩሉ ገንዘብ ናይዛ ዓለም እዚኣ ማለት ኣኪብካ ንብረትን ሃብትን ኩሉ ዳይመንድ ኩሉ ክሪፕቶን ኩሉ ካረንሲ ኣኪብካ ንናይ ሓደ ነፍሲ ምድሓን ኣይኣክልን እዩ። ፕሮስፔክቲቭ ንናይ ሓደ ነፍሲ እየ ዝብል ዘለኹ። ንናይ ሓደ ነፍሲ ሲ ግን በቲ ክቡር ደሙ ሲ ንምድሓንካ ማዕረ ክንደይ ኣምላኽ ከም ዘኽበረና ክንርዳእ ይግባአና። ሃሌሉያ። እስኻ ክቡር ኢኻ፣ ንስኻ ክብርቲ ኢኺ። ብኸምኡ እዩ ቃል እግዚኣብሔር እንታይ ይብለናስ? ብቅዱስ ስሙ ክበሩ፣ ልቢ እቶም እግዚኣብሔር ዝደሊ ድማ ይተሓጎስ። እወ፣ ተበጥረም በላ ናይ ክርስቶስ ምዃንካስ ብጥርም ምባል ጽቡቕ እዩ። ኣይ፣ እንሻላ ከምዚ ኮንፊደንስ፣ እወ። ጻድቕ ከም ሽደን ኣንበሳ ይመላለስ። ኣማለቃ ደስ ይበልካ ኣብ ኣምላኽ እዚ። You are precious። ናትካ ዋጋ ኣብቲ ትኽደኖ ክዳን ኣይኮነን። ዋጋኻ ኣብታ ትዝውራ ማንኪና ኣይኮነን። ዋጋኻ ኣብቲ ትሰርሖ ዓይነት ስራሕ ኣይኮነን። ዋጋኻ ኣብቲ ክቡር ደም የሱስ ክርስቶስ እዩ። ሃሌሉያ። ክቡር ደም እዩ። በዚ እንተዘይተሓጎስካ ብራዘር ብኻልእ ኣይትሕጎስን ኢኻ። ኩሉ ርእየ፣ ኣነ ኩሉ ርእየ። ላዕሊ ርእየ፣ ኩሉ ታሕቲ ርእየ። ክብረት ርእየ፣ ሕስረት ርእየ። ተረዲኣና? ክቡር ደም እዩ፣ ዋጋኻ ክቡር። You are so precious። ስሙ ይባረኽ። ሃሌሉያ። ስለዚ ቃል እግዚኣብሔር ክብለና ከሎ፣ መላእኽቲ ሲ ይብለና። ኣብ ሰማይ እኳ ብኻልእ ኣይሕጎስን እዩ። ትፈልጡ ዲኹም? ሰማይ ሲ ብኻልእ ኣይሕጎስን እዩ። ኣብ ምድሪ ብዝተፈላለየ ነገር ኢና ሰብ ይሕጎስ፣ ይግረም። ኣቢ፣ ንእሽተ ንግር፣ ወላ መግቢ፣ ወላ ንእሽተ መግቢ ጌርካስ ይሕጎስ እዩ፣ ይግረም እዩ። ናይ ምድሪ ነገር ብዙሕ እዩ ዘገርመካ፣ ዘየገርመካ። ኣብ ሰማይ ግን ይብለና፣ ሰማይ ዝሕጎስ፣ ሰማይ ዝሕጎስ ይብለካ። ንመላእኽቲ ክሳዕ ፍርቂ ሰዓት ዝሕጎሱ ዝግረሙ ሲ ሓደ ሓጥእ ናብ ጽድቂ ክምለስ ከሎ ሲ ይግረሙ። ሃሌሉያ። ይስንብዱ። ከመይ ገይሩ እዩ ኮይኑ ዝበቃ? እዚ ሲ ሞት ዝግብኦ፣ እዚ ሲ ዘለኣለም ጥፍኣት ዝግብኦስ ከመይ ገይሩ እዩ ተሳጊሩ? ከመይ ገይሩ እዩ ድሒኑ ኢሎም ይግረሙ። ፍርቂ ሰዓት ሲ ደስታ ይኸውን። ፍርቂ ሰዓት ሲ ኣብ መላእኽቲ ፓርቲ ይኸውን። ሃሌሉያ። ክቡር ደም የሱስ ክርስቶስ፣ ክቡር ዋጋ እዩ ተኸፊልካ። እና ሕጂ እዚ ሰልፍ ፒቲ፣ ኣነ ቁርሱስ፣ ኣነ ኣይሰርሕን እዩ። ኣነ ምስኪን፣ ኣነ ታሹ፣ ኖ፣ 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 ኖ። ተበጥረም፣ ተበጥረም። ብቅዱስ ስሙ ክበር። ሃሌሉያ። እግዚኣብሔር ስሙ ይመስገን። ዋጋኻ ክቡር እዩ። ሃሌሉያ። ብሓደ ዝንሳሕ ሓጥእ ሲ ኣብ ሰማይ ሲ ዓቢ ሓጎስ ይኸውን። ኣርእስቲ ናይዛ መልእኽተይ ሲ ክቡር ዋጋ፣ ክቡር ህይወት፣ ዓቢ ተልእኾ ዝብል ኣርእስቲ ሂበ ኣለኹ። ክቡር ዋጋ፣ ክቡር ህይወት፣ ዓቢ ተልእኾ ኣለና። እግዚኣብሔር ይመስገን። ስለዚ ኣብዚ ኣብ ራእይ ዮሃንስ 12 እንታይ ይብለና? ሳላ ደም እቲ ገንሸል፣ ሳላ ቃል ምስክሩ እንታይ ይብለና? ሰዓርዎ ኢሎ፣ ንህይወቶም ክሳዕ ሞት ድማ ኣየፍቀርዎን ይብለና። እግዚኣብሔር ይመስገን። ስለዚ ኣብ ደሙ ፈውሲ ኣሎ። ኣብ ደም የሱስ ምድሓን ኣሎ። ኣብ ደም የሱስ ካብ ኩሉ ኩነነ፣ ካብ ኩሉ ሓይሊ ሓጢኣት ምፈውሲ ኣሎ። ኣብ ደሙ በቃ ህይወት ኣለዎ። በቃ ኣብ ዘለዋውያን እንተርኢና ሲ ስጋ ሲ፣ ነፍሲ ስጋ ሲ ኣብ ምንታይ ኣሎ ይብለና? ኣብቲ ደም ኣሎ ይብለና። ስለዚ ኣብ ደም የሱስ ኩሉ ኣሎ ማለት እዩ። እስከ ብደሙ ተፈዊሰ እየ ንበል። ብደሙ ድሒነ እየ። ብደሙ ጸዲቐ እየ። ብደሙ ተናጊፈ እየ። ብደሙ ኩሉ ኮይኑለይ እዩ። ሃሌሉያ። ኩሉ ኸዓ ኮይንካለይ ኣብ መስቀል ይብለና። ስሙ ይባረኽ። ኣብ ደሙስ ኩሉ ኣሎ። እዚ ናይ ደም የሱስ፣ እዚ ናይ ደም የሱስ መዝሙር ድማ ዝቕጽል እዩ። ኣብ ራእይ ዮሃንስ 5 ኢሉ ተሓሪድካ ኢሎሞ። ካብ ብዘሎ ኣህዛብ፣ ካብ ብዘሎ ቋንቋታት ሲ ህዝብን ኣህዛብን ንዓኻ ዝኾኑ መንግስትን ካህንን ዓዲግካ ኣለኻ እሞ ይብለና። ንስኻ ነቲ ማሕተም ክትፈትሖ ንኹሉ ሲ ብቑዕ ኢኻ ኢሎሞ። ሃሌሉያ። ሓድሽ መዝሙር ድማ ዘመሩሉ ይብለና። ዝቕጽል መዝሙር እዩ። ናይ ደም የሱስ ክርስቶስ ዝቕጽል እዩ። ሃሌሉያ። ስሙ ይባረኽ። ሕጂ ብዛዕባ እቲ ገንሸልሲ ንዘለኣለምና ንቕጽል። እዋ፣ መዘመራን ፍሌቨር ናይ ደም የሱስ መዝሙር ከኣ። ተባረኹ። እወ፣ ደም የሱስ፣ ናይ ደም የሱስ መዝሙር ሽወያ ኣይኩል ኣጋንንቲ ኣይፈትዎን እዮም ደም የሱስ። ኣጋንንቲ ይፈትን እዩ፣ ደም የሱስ ኣይፈትን እዩ። ሰይጣን፣ ደም የሱስ ህላውነት እግዚኣብሔር ይዕድመልካ እዩ። ዓወታ። ያ፣ ደም የሱስ ህላውነት እግዚኣብሔር ኣብ ህይወትካ ይዕድም እዩ። ህይወት ኣምላኽ ፍንሕንሕ ይብል ኣብቲ ደም እዩ። ያ፣ that's why ብዛዕባ ደም የሱስ እውን ስብከት ብዙሕ ኣይትርእን ኢኻ። ኣብ ኩሉ እየ ዘእትዋ እዛ ደም የሱስ፣ ኣብ ዘዝተዋሃበትኒ፣ just in case, you know, cover my bases። እታ ደም የሱስ የእትዋ እየ። ተረዲኻኒ? ማለት ኣነስ እቲ ሓደ እንተዘይጸበቐስ፣ at least በዚኣ ትኾነለ። የሱስ ጎይታ እዩ። ደም የሱስ ስሙ ይባረኽ። ንዓኻ ዝኸውን መንግስትን ካህናትን ዓዲግካ ኣሎ። ሕጂ ንሕና እንታይ ኢና? መንግስትን ካህናትን። መንግስቲ እንታይ ይገብር? ይገዝእ። ሩል ይገብር። ካህን ኸ እንታይ ይገብር? ይዓጥን፣ ይስውእ። ሰብ ምስ ኣምላኽ የተዓራርቕ እዩ። እግዚኣብሔር ይመስገን። ስለዚ መጽሓፍ ቅዱስ ክዛረበና ከሎ ካብ ዘበን ዮሃንስ ይብለና። እዛ መንግስቲ እዚኣ፣ ናብዛ መንግስቲ እዚኣ ካብ መጸና፣ ብኽቡር ደም ካብ ተዓደቅና ስራሕ ኣለና። ቢትዊን ጆብ ኣይኮንካ፣ ጆብለስ ኣይኮንካ ናብዛ ምድሪ እዚኣ። ምሽን ኣለካ፣ ተልእኾ ኣለካ። ኢየሱስ ጎይታ እዩ። ጀስት ከምዚ ኪት ክትኸውን ጥራሕ ኣይኮነን ጸዊዕካ። ኢየሱስ ጎይታ እዩ። ካብ ዘመን ዮሃንስ ጀሚራ ይብለና፣ መንግስቲ ኣምላኽሲ ብሓይሊ ትደፍእ ኣላ። መንግስቲ ኣምላኽ ብኸመይ እያ ትደፍእ? እስከ ኩላና ብሓይሊ ንበል። መንግስቲ ኣምላኽ ብምንታይ እያ ትደፍእ? ብሓይሊ፣ ብሓይሊ። እወ። መንግስቲ ኣምላኽ ብሓይሊ እያ ትደፍእ። ክሳዕ ሎሚሲ ብሓይሊ ትደፍእ ኣላ፣ ደፋእታ ድማ ይዛረፉ ኣሎ። ስለዚ ኣብ መንግስቲ ሰይጣንሲ በቃ ብሓይልኻ ፈንጺግካ ትኣትዎ። እዎ፣ ከምዚ መስከንከን የለን። ጸላእትኻ መርገጽ እግርኻ እዮም። ኢየሱስ ክርስቶስ ጎይታ እዩ። ብሓይልኻ ሰይጣን ኣይትፍርሕዎ። ሰይጣን ኣይትፍርሕዎ። ወላ ብዛዕባ ሰይጣን ብዙሕ፣ ብዛዕባ የሱስ ይብዝሓልኩም እቲ ፍልጠት። እግዚኣብሔር ይመስገን። ስለዚ መንግስቲ ኣምላኽ ብሓይላ ካብ ዘበን ዮሃንስ ወዲ ዘካርያስ ጀሚራስ መንግስቲ ኣምላኽ ምንታይ እያ? ብሓይሊ እያ ትደፍእ። ዮሃንስ ወዲ ዘካርያስ፣ ናይ ዮሃንስ ክሪኦ ከለኹሲ ብዙሓት እዮም ነይሮም። ብዙሓት ካህናት ቀያፍ ብዙሓት እዮም ነይሮም። ቃል እግዚኣብሔር ግን ኣብላ ናብ ዮሃንስ ወዲ ዘካርያስ ኣብ በረኻ መጾ ይብለና። ኣብ በረኻ ምስ መጾ እቲ ቃል እግዚኣብሔር ድማ ኩላ ምድሪ እስራኤል ንኽትንሳሕሲ ናብ በረኻ ትመጽእ ነይራ። ቃል እግዚኣብሔር ኣባኻ እንተሎ፣ መንግስቲ ኣምላኽ ኣባኻ እንተመሊእልካ፣ ብናይ ኣምላኽ ነገር ተመሊእካ፣ ሰብ ናባኻ ኢንቫይት ክመጹ እዮም። ኣሜን። ኢየሱስ ጎይታ እዩ። ብሓይሊ ትደፍእ ኣላ። መንግስቲ ኣምላኽ ብሓይሊ እያ። እስከ ንበል። መንግስቲ ኣምላኽ ብሓይሊ እያ። መንግስቲ ኣምላኽ ብብዝሒ ዘረባ ኣይኮነትን፣ ብሓይሊ እያ። ብሓይሊ እያ፣ ብብዝሒ ዘረባ ኣይኮነትን። ሃሌሉያ። ስለዚ ህዝቢ ኣምላኽ ስልጣንና ንጥቀም። እግዚኣብሔር ይመስገን። ኦኬ፣ ሓይሊ ኣምላኽ ንምድሓን። እዚ ሓይሊ ኣምላኽ ኣበይ ይርከብ? ኣሁን ሓይሊ ንብል ኣለና። መንግስቲ ኣምላኽሲ ብሓይሊ ትሰርሕ ንብል ኣለና፣ ምሽ? ስለዚ እዚ ሓይሊ ኣምላኽሲ ብኸመይ እዩ ድንቀሳቐስ? ሓይሊ ኣምላኽሲ ብኸመይ እዩ ድረአ? ብኸመይ እዩ ዝግለጽ? ሃው ንዝብል ሕቶ ሮሜ 1:16 ንኽፈት። ሮሜ 1:16። ሃሌሉያ። እንታይ ይብል? ኣሃ። ወንጌል ይብለና፣ ቅድም ንኣይሁዳዊ ከምኡ እውን ንጸርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ሕጂ እንታይ ኢና ንርኢ ዘለና? ሓይሊ ኣምላኽ ከመይ ገይሩ ይንቀሳቐስ ኣብ ህይወትካ? መንግስቲ ኣምላኽ ከመይ ገይራ ንቕድሚት ትደፍእ ኢና ንርኢ ዘለና። ሓይሊ ኣምላኽ ንምድሓን እዩ። እሞ ብወንጌል ኣይሓፍርን እየ ይብል። እስከ ብወንጌል ኣይሓፍርን እየ ንበል። ኣይሓፍርን እየ። ስለዚ ሓይሊ ኣምላኽ ማለት ሞቱን ትንሳኤኡን ክትነግር ከለኻ፣ እወ፣ ብዛዕባ ክርስቶስ ክትዛረብ ከለኻ፣ ብዛዕባ የሱስ ክትዛረብ ከለኻ፣ ሓይሊ ኣምላኽ ኢኻ ትደፍእ ዘለኻ። ሓይሊ ኣምላኽ ኢኻ ትንስንስ ዘለኻ። ወንጌል ብሓይሊ ኣምላኽ ዝመልአ እዩ። መልእኽቲ ወንጌል ብሓይሊ ኣምላኽ ዝተነኽነኸ እዩ። ኣሜን እምበር ነዚ። ሃሌሉያ። ወንጌል ሓይሊ ኣምላኽ ዝመልአ እዩ። ኣብ ህይወትና ከም ቤተክርስትያን፣ ከም ግለሰብ ሓይሊ ኣምላኽ ዘይንርእየሉ እንታይ? ንወንጌል፣ ንዕዮ ወንጌል ሸለል ስለ ዝበልናዮ እዩ። ሰምዓኒ ድኸውን ንብል። ኣእምሮና ጸልሚትዎ እቲ ጸላኢ። ወንጌል ግን ሓይሊ ኣምላኽ ንምድሓን እዩ። እወ፣ እቲ ኣብ ዓቢ ጸልማት ዝመላለስ ዝነበረ ህዝቢ ይብለና፣ ዓቢ ብርሃን ኮነሉ ይብለና። ኣብ ዓቢ ድኖ ሞት ዝነብር ዝነበረ ህዝቢ ዓቢ ብርሃን ነበረ። ወንጌል ብስራት እዩ። ወንጌል ብስራት እዩ። እወ፣ ብስራት። ኣብ ጸልማት ዘለኻ ብወንጌል ብኣምላኽ ብክርስቶስ ምምላእካ ሎሚ ደሊቨር ከም ትኸውን፣ ብወንጌል ጽድቂ ኣምላኽ ከም ትለብስ፣ ብወንጌል ሰላም ኣምላኽ ከም ትለብስ፣ ብወንጌል ሓይልኻ ከም ዝሕደስ፣ ናይ ወንጌል ሓይሊ ምስ ትዛረብ እዩ ዝሰርሕ። ወንጌል ይሰርሕ፣ ብራዘር። ወንጌል ኦልድ ፋሽኑ ዝሓለፈ ኣይኮነን። ይሰርሕ ወንጌል። ሓይሊ ኣምላኽ ንምድሓን ኢልዎ። ብወንጌል ከዓ እንታይ ኢሉ? ኣይሓፍርን እየ። ብወንጌል ኣይትሕፈር በሎ ንጥቓኻ ዘሎ። ብወንጌል ኣይትሕፈር፣ ብወንጌል ኣይትሕፈር። ሃሌሉያ። ብወንጌል ኣይትሕፈር። ብሓጢኣት ሕፈር። ብሓጢኣት ይሕፍርካ። ሕፍር ኢልካ ተነሳሕ ብሓጢኣት። እወ። ግን ብወንጌል ኣይትሕፈር። ብወንጌል ኣይትሕፈር። ስሙ ይባረኽ። ሃሌሉያ። ስለዚ ወንጌል ቃል ብቓሉ ብስራት ማለት ኢቫንጀሊዮ ካብ ዝብል ቃል ብግሪክ ማለት እዩ። ብስራት ማለት፣ እቲ ብስራት ማለት ሓደ ንጉስ ወይ ከዓ ሓንቲ መንግስቲ፣ ሓደ ክፉእ መንግስቲ ሓሊፉሲ ሓንቲ መንግስቲ ስዒራ ብእትገሃደሉ መንግስቲ፣ ሓደ ሓድሽ ንጉስን ሓድሽ መንግስትን ከም ዝተገሃደ ዝገልጽ ብስራት እዩ። ኢቫንጀሊዮ ዝብል ብስራት ብቋንቋ ግሪክ ንእሽተ ሂበኩም ኣለኹ። ገለገሊኦም ግሪክ እንተዘይሃብካ ተኣሽሙ ትኸውንኻ። ወላ ግሪክ ዝብሉኻ ኣለዉ ከዓ፣ ገለ ማለት ሙሉእ ስብከቶም ብግሪክ ሂብሩ ይብሉኻ። እንታይ እዩ ማለት? ግሪክ ይብለካ። ማለት ናይ ግሪክ ዘንበብካ ኣይኮነን ብራዝል። ገጅፍ ርእሲ ጸቢብ ልቢ እንተገበርካ እንታይ ኣለዎ? ግሪክ ኣቢልካ ርእስኻ እንተግጨፍካሲ። ሃሌሉያ። የሱስ ጎይታ እዩ። ኣነ ጀስ ማለት ሲ ግሪክ ትብል ኣላ ሰበይ ኣነ ሂብሩ። የሱስ ጎይታ እዩ። እወ፣ ትምህርቲ ምምሃር ኣይኮነን ጌጋ። ኣነ ፐርሰናል እውን 3 ዓመት ባይብል ተማሂረ እየ። ባይብል ስኩል ግን፣ እወ፣ ግሪክ ይብሉኻ ገሊኦም። ኣብ ስዊዝ፣ ከስሕቐኩም ደሓን፣ ከምኡ እንተበልና። ኣብ ስዊዝ ሲ፣ ኣብኡ ፋሚሊ ናተይ ኣብኡ እዮም፣ ኣብ ስዊዝ እዮም። ሕጂ ከምዚ ኣሕዋት ጽቡቕ ንቀጻጸል ብጸሎት ኪድ ክብል ከለኹስ ይቀጻጸል ነይረ። ሕጂ ሓደ ቅነ ግን ምስ ኸድኩ ኣብ ሓንቲ እግረይሲ ኩላ ሰበይ ግሪክ ትብል፣ ግሪክ ትብል። ኖ፣ ሂብሩ፣ ቦኽሪ ጽሑፉ ሂብሩ። ማለት እቲ ወላ እቲ ኤክስፕላኔሽን ሲ፣ ገሊጹ ሲ ገለ እንተሃበካ እዩ እምበር ብቋንቋ ግሪክ። ኤኒወይ፣ እንተኸድኩ ይቕጽለኒ። የሱስ ጎይታ እዩ። ጎይታ ይባርኽኩም። ናይ ቻፕል በል ወይ ከዓ ኣብ ጥቓ ደወል ናይ ቤተክርስትያን ኣብኡ ክነብሩ ዝደልዩ ኣለዉ። ማሚቖም ማለት እዩ። ኣነ ግና ኢሉ ኣብ ኣፍ ደገ ሲኦል ኮይነሲ ናይ ምድሓን ድኳን ክኸፍት ደልየ ኣለኹ ኢሉ። ገድፈልኩም እየ እታ ጥቕሲ ድሓር። ኣሜን። ከመይ እቶም ንብዙሓት ናብ ጽድቂ ዝበዝሑስ እንታይ ይብለና? ንብዙሓት ናብ ጽድቂ ዝመርሑሲ ብፁዓን እዮም ይብለና። ከም ከዋኽብቲ ሰማይ ድማ ክደምቁ እዮም ይብለና። ስታር ምሽ ኣለካ ናይ እዚ ሮናልዶ ገለ ስታር ስታር ኢሎም ዕጉግ ዝብልዎም ሲ ኣብ መንግስቲ ኣምላኽ ምስ ኣተኻ፣ እዚ ሕሰቡ፣ ንዓስብኹም ጉየዩ ኣሕዋተይ። ኣብ መንግስቲ ኣምላኽ ምስ ኣተኻ ሲ ከም ከዋኽብቲ ሰማይ ትደምቕ ማለት እዩ። ካብ ክብሪ ክብርን ፍልልይ ኣለዎ። እወ፣ ዓስቢ ይህበካ እዩ ኣምላኽ። ኣብ ቅድሚ ሃዋርያት፣ ኣብ ቅድሚ ቅዱሳን፣ ዓስቢ ኣለዎ። ቅዱሳን ካብ ዝዓቢ ክብረት የለን። ክብረት ሃበለይ ጳውሎሰይ እንዳበልካ እንዳጣቕዑልካ። የሱስ ጎይታ እዩ። ዓስቢ ኣለዎ። እወ፣ ኣብ ቅድሚ ንጉስ፣ ኣብ ቅድሚ ዝፋኑ፣ ኣብ ቅድሚ ቅዱሳን፣ ኣብ ቅድሚ መላእኽቲ፣ ኣብ ቅድሚ ነቢያት ሲ ዓስቢ ክራውን ክበካ ከሎ ካብ ዝዓቢ እንታይ ኣሎ ኣሕዋተይ? ክብሪ ንእግዚኣብሔር ይኹን። ንዓስብኻ ጉየ ሎማዓንቲ። ተስ ተበራበር ሎማዓንቲ ንዓስብኻ። ፍጠን በቃ። እግዚኣብሔር ይመስገን። ሃሌሉያ። ኣሕዋቴ፣ መልእኽትና ናይ ዘለኣለማዊ መልእኽቲ እዩ። መንግስቲ ኣምላኽ ንዘለኣለም እያ። ሲኦል ድማ ንዘለኣለም እዩ። ኣብ መንግስቲ ኣምላኽ ንሕና ቅዱስ ቅዱስ ዘለኣለማዊ ንጉስ ኢልና ክንሰብኽ ከለና፣ ኣብ ሲኦል ድማ ልክዕ ከምቲ ነቢ ኤርምያስ ዝበሎ፣ ራሄል ስለ ደቃ በኸየት፣ ድምፂ ጫውጫው ኾነ። ሓሳኹ ደይ ሞቱ፣ ሶሪ፣ ሓዊ ዘይነጥፍ ንዘለኣለም ሰብ ክሳቐ ከሎ፣ ብመልእኽትና ክድሕኑ ከለዉ ኣይክእላን ኢለ እየ ኣነ። ቀጻሊ ተቐጻሊ ሕልሚ ኣብ ልዕሊ ሕልሚ ብዛዕባ ሲኦል ይሓልም፣ ካልእ ኣይሓልምን። ኣይከኣልኩዋን እታ ቃንዛ። ሎሚ ኣሕዋተይ ኣነ ቃንዛ ከሰክመኩም እየ ደልየ። ከካፍል እየ መፅየ ቃንዛታት። ስለ ስድራ ቤትኩም ጸልዩ፣ ስለ ምድሓን ጸልዩ። ንብዕሎም ብኸይሎም። ዝበለጸ መልእኽቲ ሒዝና ንሰብ ነምልጠሉ ዝዓበየ ተልእኾ ሒዝና ኣይንተዓጾ። ኢየሱስ ጎይታ እዩ። እቲ ዝዓበየ ተልእኾና ማቴዎስ 28:19 20፣ "ከይድኩም ድማ መንግስቲ ሰማያት ቀሪባ ኣላ ኢልኩም ስበኹ፣ ሕሙማት ኣሕውዩ፣ ምዉታት ኣተንስኡ፣ ለምጻማት ኣንጽሁ፣ ኣጋንንቲ ኣውጽኡ፣ ብኸምኡ ተዋሂብኩም እዩ እሞ ብኸምኡ ሃቡ" ይብለና። እቲ ዓቢ ተልእኾ ናይ ቤተ ክርስቲያን ኪዱ እዩ። ንሕና ክመጹና ኢና ንጽበ። ኪዱ እዩ ግን። ደስ ዝበለኒ ናይ ትማሊ ሲ ኣርባዕተ ነፍሳት ጎይታ ተቐቢሎም። ሓንቲ ኣደስ ኣብ 90ታት ዓባይ ኣደ ኣብ 90ታት ዝኸውን ሲ ጎይታ ረኺባ፣ ኣምሊጣ። እንተዘይንወፅእ ምረኸበቶ ትመስሉ? ኣምላኽ ይፈልጥ። ግን እንተዘይወፀኻ ሲ ምድሓን ሰብኣይ። ስለዚ ኪዱ እዩ እቲ መልእኽቲ። ንኺድ፣ ንውፃእ፣ ንፋጣ፣ ኣጋርና ይፈታሕ። ካብዚ ናይ ሲስተም ናይዚ ዓለም እዚ በቃ፣ ካብ ናህና ሌዚነስ። ረኣዩ፣ ምድሪ ሲ ንዓፂድ ሲ ከም ፃዕደወት ሲ ረኣዩ ኢልዎም ኣሎ። ተልእኾ ኣለና። ሎሚ ኣሕዋተይ፣ እዚ ቃንዛ፣ እዚ ቅንኣት እዚ ይምፃና። እዚ ቅንኣት እዚ ይምፃና። በቃ በርደን ናይ ኣምላኽ ናይ ነፍሳት ይምፃና። ናይ ዝጠፍኡ ነፍሳት ጾር ይምፃና። ስሙ ይባረኽ። ክትኸዱ ከለኹም ድማ ኣብ ወንጌል ሓይሊ ኣምላኽ ኣሎ። እንዳኸድኩም እንታይ ይብለና ሲ? ሕሙማት ኣሕውዩ። ከምኡ ትማሊ ንዘራረብ ነርና ምስ በዓል ሚልዮን፣ ኣብቲ ብሓንሳእ ከለና ሲ፣ ኣብቲ ወንጌል እንዳወፃኻ ሲ፣ ትእምርቲ ተኣምራት ይስዕበካ እዩ። ሕሙማት እንታይ ይብለና? ኣሕውዩ። ዘሕዊ እኮ ኣምላኽ እዩ፣ ግን ንዓና እንታይ ይብልና? ሕሙማት ኣሕውዩ። ምዉታት ኣተስኡ። ኣላ። ለምጻማት ኣንጽሁ። ብኸምኡ ተዋሂብኩም እዩ እሞ ብኸምኡ ድማ ሃቡ። ከም ዝተዋሃበና ንኣምን ድና? የስ። እስከ ሕሙማት ከሕዊ እየ ንበል። ለምጻማት ከንጽህ እየ። ምዉታት ከተስእ እየ። ብኸምኡ ተዋሂብኒ እሞ ብኸምኡ ድማ ክህብ እየ። ሃሌሉያ። ኤክስኪዩዝ ንገብር እንና ኣመንቲ ምሻሎ። ኣብ መጨረሻ ዘመን ብዙሓት ነቢያት ሓሶት ክወፁ እዮም፣ ብሽመይ ከምዚ ትእምርቲ ከኣምራት እዮም ኢልና ኤክስኪዩዝ ንገብርና። ኦኬ፣ ኦኬ፣ ሕራይ፣ ሕራይ። ናይ ሓሶት ነቢያት ሲ ትእምርቲ ካብ ገበሩ፣ እሞ ኸዓ ብስም የሱስ ትእምርቲ ካብ ገበሩ ሲ፣ እቶም ናይ ሓቀኛ ንበሃል ዘለና ትእምርቲ እንታይ ኮይና ኢና ዘይንገብር? ሕቶ። ኣይደለናን። ኣይደለናን። ሎሚ ግና እግዚኣብሔር ከተስኣና እዩ። ፈውሲ፣ ናይ ፈውሲ ፕሮግራም ክጅምር እዩ ብዚ ሕብረት እዚ። ናይ ምንጻህ፣ ሃሌሉያ። ፈውሲ ኣብዛ ማሕበር ኣላ ኢሎም ክመፁ እዮም። ምንጻህ፣ በቃ ለምጻማት ዝነጽህሉ፣ ብሽም የሱስ። ሜንታሊ ዲስተርብ፣ ሜንታሊ ዲስተርብ፣ ኣእምሮኦም በቃ ዲስተርብ ዝኾኑ ኣብዚ መጺኦም ክፍወሱ እዮም እንበለኹ ብሽም የሱስ። ሃሌሉያ። እዚ ማሕበር እዚ ናይ ፈውሲ ይኹን፣ ናይ ምንጋፍ ማሕበር ይኹን፣ በቃ ናይ ምንጻህ፣ ናይ ሰላም ይኹን። ሃሌሉያ። ብሽም የሱስ ይኹን። ኣሜን። እወ፣ ፈውሲ ይኹን። ሃሌሉያ። ምስቲ ወንጌል ዝስዕብ እዩ እዚ፣ በቃ ምስቲ ተልእኾ ወንጌል ዝስዕብ እዩ። ሃሌሉያ። ወንጌል ኣጽዋር ኣምላኽ እዩ። ከምቲ ዓንተወይ ዘንበብናዮ ሲ፣ እቲ ናይ ወንጌል ኣሳእንሲ፣ እቲ ናይ ወንጌል ሰላም ኣሳእን ኣብ ኣእጋርኩም ተኸዲንኩም እንታይ ይብለና? ደው በሉ። ልክዕ ከም ሳእኒ ርኢኻ ኣለኻ፣ ወንጌል ሒዝናዮ ክንከይድ ኣለና። እግዚኣብሔር ንኣዳም ክዛረቦ ከሎ ድሕሪ ውድቀትሲ፣ ምድሪ ብዛዕባኻስ እንታይ ኢልዎሲ? ርግምቲ ትኸውን። እንታይ ተብቁለልካ ኢልዎ? እሾኽን ተኾርባን ዳንዴርን ተብቁለልካ ኢልዎ። ስለዚ ስምዑኒ፣ ጫማ እንተ ዘይተኸዲንካ ጥራሕ እግርኻ እንተ ተንቀሳቒስካስ እንታይ እዩ ዝወግኣካ? እንታይ ይወግኣካ? ዳንዴር፣ ተኾርባ ይወግኣካ ማለት እዩ። ከምዚኣ ትውጋእኻ ማለት እዩ። ኩሉ እዩ ዝድንድነካ ማለት እዩ። ሰንሰቲቭ ትኸውን። ሰንሰቲቭ ኣማኒ ደሪእኻ፣ ሰንሰቲቭ በቃ፣ በቃ ንእሽተይ ሰንሰቲቭ። ናይ ሰብኣይ ቅብጥርጥር ተሓዝካዮስ ይነጥር እንድዩ። በቃ ኣብ ቀረባ ዘሎ በቃ የፍርሓካ ከ ማለት እዩ። ሳእኒ ተኸደን። ሳእኒ ናይ ወንጌል ተኸደን ሎሚ። ኣሜን ዶ? እወ፣ ውፃእ፣ ውፃእ ከምዚ ታሽሙ። ሎሚ ኣሕዋተይ፣ ዋላ ሓውኻ ዝተጸፍዓካ ስቕ በል ሎማዓንቲ። You can afford it። ብቂምታ፣ ብዝተፈላለየ ነገር ልብኻ ክትሓዝ፣ ሕጂ ብቂምታ ብገለ ዓሻ እዩ ዝብሎ ኣነ፣ ዓሻ። ወላ ይጽፍዓካ ስቕ ኢልካ ተዓጊስካ ኺድ። I can afford ኣነ ኣብ ጽልኢ። ካብ ኣኽሊልካ፣ ካብ ጉያኻ ዘጉድል፣ ካብ ጉያኻ ዘጉድልሲ፣ I can afford it በቃ። እዚ ጸጋ ኢልዎ፣ ምሽ? መከራ ተዓጊስካሲ እንተሰጊርካዮሲ፣ ጴጥሮስ እንታይ ኢልዎ? ጸጋ እዩ። እዚ you can afford it። ወንጌል ሒዝካ ተንቀሳቐስ። ስለዚ እቲ ናይ ወንጌል ሓይሊ ሳእኒ ተኸዲና ክንንቀሳቐስ ይግብኣና እዩ ማለት እዩ። እስከ ቀልጢፍ ኢለ ክውድእ እየ ኣብ እላ 5 ደቂቕ። ወንጌል ድማ ይሰርሕ እዩ። እስከ ካልኣይ ቆሮንጦስ 11 ቀልጢፍና ክነንብና። ካልኣይ ቆሮንጦስ፣ ካልኣይ መልእኽቲ ቆሮንጦስ 11 ካብ 3ን 4 ዘሎ። ኦኬ። ከምዚ ይብል፣ ካብ 3 4። ግናኸ ከምቲ ንተመን ብጉርሑ ዘስሓታ፣ ከምኡ እውን ሓሳብኩም ካብቲ ናብ ክርስቶስ ዝኸውን ግርህነትን ንጽህናን ምናልባሽ ከይጠፍእ እፈርሕ ኣለኹ ኢሉ። ስለዚ ሓደ እኳ ንሕና ዘይሰበኽናዮ ካልእ ኢየሱስ እንተሰበኸ፣ ወይስ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበልኩም፣ ወይስ ዘይረኸብኩሞ ካልእ ወንጌል እንተመጻኩም፣ ጽቡቕ ትዕገስዎ ኣለኹም። ኣብዚ ክፍሊ ጽሑፍ እዚ ሰለስተ ነገር ሃዋርያ ጳውሎስ ከጠንቅቖም ይብል። ብዛዕባ ካልእ መንፈስ፣ ካልእ ወንጌል፣ ካልእ ኢየሱስ። ኣብ ቤተ ክርስቲያን እንታይ ኮይኑ ይስምዓኒ? እዚ ቃል እዚ ብዛዕባ እቲ ናይ ሓሶት ትምህርቲ፣ ማለት ናይ ቲዮሎጂ ሓሶት ትምህርቲ እንድዩ ዘተንብብ። ግን እንታይ ተረዲእኒሲ፣ ኣብ ቤተ ክርስቲያን ዝሰርሕ ካልእ ወንጌል ኣሎ። መንፈስ ማለት ካልእ መንፈስ ኣሎ። ማለት እቲ ወንጌል ኣይሰርሕን እዩ። ወንጌል ሰቢኽካ ኣይሰበኽካን እሞ ኩሉ ሓደ ይብለካ። ኣረጊት መንፈስ። ኣረጊት መንፈስ ትፈልጡ ኣለኹም? እቲ ነቢ ካብ ይሁዳ ዝመጸ ትዝክርዎ ኣለኹም፣ ነቲ ናይ የሮብዓም ዝተኸሎ መሰውኢ ክሰብሮ ከሎ፣ እ? እቲ ኣረጊት ነቢ ሽዑ መሰውኢ ኣፍሪሱ እቲ ኣምላኽ መልእኽተኛ ኮይኑ ስራሕ ኣምላኽ ክምለስ ከሎ፣ ሽዑ እንታይ ኣረጊት ነቢ መጺዎ። ኣነ እውን ከማኻ እኳ እየ፣ ነቢ እየ ኢልዎ። ኣብ መፈንጠራ ኸዓ ከም ዘእትዮ፣ ህይወቱ ድማ ከም፣ ሕጂ ኣረጊት መንፈስ ኣሎ። ኣረጊት መንፈስ፣ ወንጌል እንታይ ኢኻ እሞ ገለ? ኣብ ጸሎት ተቓጻጺልካ ብመንፈስ እሞ፣ you know፣ ያ፣ ኣጆኻ። ከምኡ ዝሰርሕ ስፒሪት ኣሎ። የሱስ ሕጂ እውን ይሰርሕ እዩ። መንፈሱ ሕጂ እውን ይሰርሕ እዩ። ወንጌል ሕጂ እውን ይሰርሕ እዩ። ይሰርሕ እዩ። ተቐቢልካዮ ዘለኻ ወንጌል ዝሰርሕ ወንጌል እዩ። ተቐቢልካዮ ዘለኻ ኢየሱስ ዘድሕን የሱስ እዩ። ተቐቢልካዮ ዘለኻ መንፈስ ሓይሊ ዝህብ እዩ። ብዛዕባ የሱስ ክርስቶስ ናዝራዊ፣ ኣምላኽ ብመንፈስ ቅዱስን ብሓይልን ዝቐብኦ፣ እናዞረ ጽቡቕ ዝገበረ፣ ንሕሙማት ዘሕወየ ይብለና። የሱስ ሕጂ እውን ይሰርሕ እዩ። ሃለሉያ። ወንጌል ሕጂ እውን ይሰርሕ እዩ። ስሙ ይባረኽ። እታ ካልኣይቲ ቀልጢፈ ከም ክሪኣ ደልየ ዘለኹ፣ ቀጻሊ ሕብረት ምስ መንፈስ ቅዱስን ጸሎት ክህልው ኣለና። ሓይሊ ኣምላኽ ብኸመይ ይገሃድ ማለት እዩ? ጸለይቲ ሰባት ንኹን። ናይ ጸሎት ሰባት ንኹን። ዘይጸሊ ኣማኒ ሓይሊ ይብሉን። ዘይጸሊ ኣማኒ እንታይ ኢለ? ሓይሊ ይብሉን። መሰዊኢ ክህልወናስ ይግባእ እዩ። ጸሎት ድማ፣ ጽሒፈያ ዘለኹ፣ ጸሎት ድማ ምስ ልዑል እግዚኣብሔር ሓደ ኾንካ፣ ሓቢርካ ሓሳብን ምኽርን ፍቓድ ኣምላኽን ኣባኻን ብኣኻን ተፈጽመሉ መሳልል እዩ። ጸሎት እንታይ ኢሉ? ምስ ልዑል እግዚኣብሔር ሓደ ኾንካ ሓሳብን ምኽርን ፍቓድ ኣምላኽ ኣባኻን ብኣኻን እተፈጽመሉ መሳልል እዩ። ጸሎት ይሰርሕ እዩ። ጸሎት ፋሽኑ ዝሓለፈ ኣይኮነን። ከምዚ መዝሙር ጥራሕ ዝኸውን ጸሎት ምሻለ ዘይጽሊ ሰብ ኣሎ ኸዓ። እግዚኣብሔር ይመስገን። ጸልዩ። ኣገልግሎትና ብጸሎት ዝተሰነየ ይኹን። ሓይሊ ኣምላኽ ኣሎ ብጸሎት። ዘመርቲ ጸልዩ፣ መሰውኢ ይሃልወኩም። ደስ ዝበለንስ ህላውነት ክብሪ ኣምላኽሲ ኣብቲ እንዳምለኹ ከለውሲ ይርድኣኒ ነይሩ። እግዚኣብሔር ይባርኽኩም፣ ጸጉኡ የብዝሓልኩም። ካብ ዳን ክሳዕ ብኤርሸባዕ ሳሙኤልሲ እሙን ከም ዝነበረ፣ ድምፂ ኣምልኾኹምሲ ኣብ ምላእ ህዝቢ ይምላእ። እግዚኣብሔርሲ ኣምፕሊፋይ፣ ናይ ድምፅኹምሲ ኣምፕሊፋይ ክገብሮ እዩ። ይንበየልካ ኣለኹ፣ ትንቢት እያ ማለት እዩ። ኣምፕሊፋይ፣ እቲ ናትኩም ድምፂ ኣምፕሊፋይ ክገብሮ እዩ። ኣብቲ መንፈሳዊ ዓለምሲ ኣምፕሊፋይ ክገብሮ እዩ። ኢየሱስ ክርስቶስ ጎይታ እዩ። ስሙ ይባረኽ። ስለዚ ንጸሊ፣ ኣብ ጸሎት ሓይሊ ኣለዎ። ጸሎት ፋሽኑ ዝሓለፈ ይኹን፣ ናይ ጸሎት ሰባት ንኹን። ንኣገልግሎትና ብጸሎት ዝተቓጻጸለ ይኹን። ሰብሲ ካብ ልዕሊ ጸሎቱ ኣይኮነን። ሬቨን ሂል ዝበሃል ኣሎ ሓደ ናይ ኣምላኽ ሰብ፣ "No man is greater than his prayer life" ኢሉ። እታ መንፈሳዊ ህይወትካስ ክንድታ ትጽለያ። ኣፈ ጨለም ክትኸውን ትኽእል ኢኻ። መንፈሳዊ ህይወትካ ግን ክንድታ ትጽልያ ኣብቲ መሰውኢ ኾንካ ትዓጥኖ ዕጣን እዩ። ዘይጽሊ ሰብ ቃላትካ ፓወር ይብሉን፣ ሓይሊ ይብሉን። ናይ ጸሎት ዘይብላ ጸላይ ሰብ ግን በቃ ብምምጽኡሲ፣ ኣብቲ ሩም ምጽእ ኢሉሲ እቲ ኣትሞስፌር ይቕይሮ። ኣሜን እምበር ነዚ። ሃሌሉያ። ሎማዓንቲ በቃ ኣዴታት ብፍላይ ከተስኣክን እዩ። ብናይ ጸሎት መሰዊ ከተስኣክን እዩ። ብናይ ጸሎት በቃ ሃሌሉያ። ብናይ ምህለላ መንፈሰይ ድማሲ ኣብ እንደገናስ ናይ ምህለላን ናይ ጸሎትን መንፈስ ክኩዕ እየ ኢሉ በቃ ይክዖ በኢየሱስ ስም። ናይ ጸሎት መንፈስ ይተሓደስ፣ መሰዊኹም ይተሓደስ፣ ምሕዳስ ይኹን። ሃሌሉያ፣ ሃሌሉያ። ቃል እግዚኣብሔር ብጸሎት እዩ ዝዓይ ኣሕዋተይ። ኣብ ናይ መወዳእታ ጥቕሲ፣ ናይ መወዳእታ ጥቕሲ። ሃሌሉያ። ኣብ ካልኣይ ተሰሎንቄ 3:1ን 2ን ከንብብ እየ። እቲ ቃል ኣምላኽ ኢሉ፣ ከምቲ ኣባኻትኩም ኮይንዎ ዘሎ ምእንታን ክጎይን ክገብርንሲ፣ ካብቶም ዓመፅትን እኩያት ሰባት ክንድሒሲ ጸልዩልና ኢሉ። እቲ ቃል ኣምላኽ ኢሉ፣ ከምቲ ኣባኻትኩም ኮይንዎ ዘሎሲ ክጎይን ክገብርን። ካብ ምንታይ ጸልዩ? ካብ ዓመፅትን ካብ እኩያት ሰባት ጸልዩልና። ኣብ ጸሎት ሓለዋ ኣሎ። ኣብ ጸሎት ኮንትሮል ኣለካ፣ ንህይወትካ ኣብ ኮንትሮል ኣላ። ተስኢና ንጸሊ። ሃሌሉያ፣ ሃሌሉያ። መንፈስ ቅዱስ፣ ሃሌሉያ። መንፈስ ቅዱስ ንጸሊ። ሃሌሉያ። እግዚኣብሔር ዘተስኦ ነገር ኣሎ። ሃሌሉያ። ራስ ኣናማስ ኤሌቬስ ኦላቫስ